ሳዳም ሑሴን ዓብደልማጅድ ኣልቲክሪት ዝበሃል ሓደ ዓለምና ካብ ዝረኣየቶም ብዙሓት ሰባት ዘህለቐ፣ ንሃገር ዒራቅ ካብ 1979 ክሳብ 2003 ዝመርሐ ውልቀ መላኺ እዩ ነይሩ። እዚ ንሃገር ዒራቅ ንኣስታት 24 ዓመታት ዝመርሓ ሳዳም፣ ኣብቲ ናይ መሪሕነቱ ግዜ ነታ ብነዳዲ ኣብ ዓለም ካብ ዝሃብተማ ሃገራት ዝኾነት ዒራቅ ኣብ ዝተፈላለየ ውግኣት ከምኡ ድማ ምትፍናን ከእትዋ ክኢሉ እዩ ነይሩ። ሓንሳብ ምስ ኢራን፣ ጸኒሑ ድማ ንሃገረ ኩዌት ብምውራሩ ዳርጋ ኣብቲ ዞባ፣ ብፍላይ ድማ በተን ከም ዒራቅ ብነዳዲ ሃብታማት ዝኾና ሃገራት ወሽመጥ ብዙሕ ኣይፍቶን እዩ ነይሩ። እዚ ከምዚ ኢሉ እንከሎ ግና ሃገረ ዒራቅ ቅድሚኡ ፕሬዚደንት ዝነበራ ከምኡ ድማ ብዙሓት ሰልፍታት ዝነበርዋ እንከለዉ፣ ንሱ ኣብ ስልጣን ምስ መጸ ኩሉ ተቐይሩ። ንሱን የዕሩኽቱን ኣባላት ስድራ ቤቱን ጥራይ እዮም ነታ ሃገር ከመሓድሩን ከምኡ ኸኣ ተፈራሕቲ ክኾኑን ዝተራእዩ። እቶም ኣብ ታሕቲ ዝነበሩ ሓለፍቲ ጥራይ ዘይኮነ ድማ እቶም ጥቕኡ ዝነበሩ ከይተረፉ ዝፈርሕዎ፣ ከምኡ ድማ ውላዱ ከይተረፈ ክኣስር ክኢሉ ዝነበረ ውልቀ መላኺ እዩ ነይሩ። እዚ ይኹን እምበር እቲ ፍርሒ ናይዞም ትሕቲኡ ድዮም ዘለዉ ወይ ድማ ኣዝማዱ ዝኾኑ ሓለፍቲ ካብ ዜሮ ዝተበገሰ ኣይነበረን። እዚ ኸኣ ሳዳም ነቶም ኣብ መሪሕነት ዝነበሩ ኣዝማዱ ይኹኑ ኣይኹኑ ብዘየገድስ ዘይምሕር ጨካን ምዃኑ መጀመርያ ስልጣን ምስ ደየበ ኣብ ሓንቲ ፍልይቲ ዝነበረት ኣኼባ ኣርእይዎም ብምንባር እዩ። ኣብ 2008 ከኣ ኣብ ሓንቲ ንከም በዓል ብሪቲሽ ኣካዳሚ ቴሌቪዥን ክራፍት ዝበሃል ሽልማት ተሓጽያ ዝነበረት ሃውስ ኦፍ ሳዳም እትብል ፊልም፣ እታ ብ1979 ዘጋጠመት ፍሉይ ጭካነ ሳዳም ዝተረኣየላ ኣኼባ ብብሉጽ መልክዕ እያ ተንጸባሪቓ እትርከብ። ንሕጂ ኸኣ እቲ ኣኼባ ከምኡ ድማ ቅድሚኣ ዝነበረ ኩነታት ከመይ ይመስል ነይሩ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ንሃገረ ዒራቅ ንኣስታት 24 ዓመታት ዝመርሓ ሳዳም ሑሴን ኣባል እቲ በዓስ ዝበሃል ፖለቲካዊ ሰልፊ እዩ ነይሩ። እዚ ኣብ ኣርባዓታት ብሓደ ሚሼል ኣፍላክ፣ ሰላሓዲን ኣልቢታር ከምኡ ድማ ዛኪ ብዝበሃሉ ሰለስተ ምሁራት ዝተፈጥረ ፖለቲካዊ ሰልፊ፣ ኣተሓሳስብኡ ሃገራት ዓረብ ከም ሓንቲ ሃገር ኮይነን ሓድነት፣ ሓርነት፣ ማሕበራውነትን ዝብል ጭርሖ ሒዙ ዝነበረ ሰልፊ እዩ። ሳዳም ሑሴን ከኣ ሓደ ካብቶም ነቲ ሓደ ንኹን ዝብል ዕላማ መሸቀጢ ገይሮም ኣብ ስልጣን ክመጹ ካብ ዝደልዩ ዝነበሩ ቀንዲ መራሕቲ እዩ ነይሩ። እዚ ኣብ ሃገረ ሶርያ ከምኡ ድማ ኣብ ዒራቅ ብበዓል ሳዳም ተኸተልቲ ከጥሪ ዝኸኣለ ሰልፊ ከኣ ሳዳም ኣባሉ ምስ ኮነ ናብ ስልጣን ሃገረ ዒራቅ ንምምጻእ ቀልጢፉ እዩ ክሰርሕ ዝጀመረ። እዚ ቅልጣፌኡ ከኣ ኣብቲ ዝገብሮ ዝነበረ ገለ ዕዉት ገለ ዘይዕዉት ዝነበረ ዕልዋታት ክረአ ይኽእል እዩ። ብ1968 ከኣ ሳዳም ኣብቲ ብወዲ ሓወቡኡ ኣሕመድ ሓሰን ኣልበከር ዝተመርሐ ደም ዘይፈሰሰሉ ዕልዋ ብምስታፍ ኣባል እቲ ነታ ሃገር ክመርሓ ዝጀመረ ላዕለዋይ ክፋል ሰልፊ በዓስ እዩ ኮይኑ። እዚ ይኹን እምበር ሳዳም እቲ ሃገራት ዓረብ ሓደ ክኾና ኣለወን ዝብል ዝነበረ ሰልፊ በዓስ ኣብ ውሽጡ ዝነበረ ናይ ገለ ሓለፍቲ ምትፍናን ተጠቂሙ ወትሩ ናብ ረብሕኡ ቀይሩ ናብ ስልጣን ክድይብ እዩ ዝጽዕር ዝነበረ። ድሕሪ እቲ ዕልዋ ከኣ ሳዳም ነቲ ሽዑ ቀዳማይ ሚኒስተር ዝነበረ ዓብደልረዛቅ ኣልናይፍ ዝበሃል በዓል ስልጣን ኣብ ርእሱ ሽጉጥ ሒዙ ክሳብ እታ ናብ ለንደን ከይዱ ዑቕባ ንኽሓትት ዝወሰደቶ ነፋሪት ኣብጺሑ እዩ ካብታ ሃገር ኣባሪርዎ። በዚ ኸኣ ሳዳም ኣብ መወዳእታ ሱሳታት ከምኡ ድማ መጀመርታ ሰብዓታት ስልጣን እንዳደለበ ምስ መጸ ኣብቲ ናይ በዓስ ሰልፊ ጥራይ ዘይኮነ ብድሕሪ መጋረጃ ዝሓየለ መራሒ እንዳኾነ እዩ መጺኡ። እዚ ከምዚ ኢሉ እንከሎ ድማ ሓደ ስልጣን ንበይኑ ክብሕት ዝደሊ ሰብ ግድን ክህልዎ ዘለዎ ነገር እንድሕር ኣሎ ኣብ ርእሲ እቲ ጨካን ምሕረት ዘይፈልጥ ምዃን ብዝሒ ገንዘብ ክህልዎ ወይ ድማ ገንዘብ ዘፍሪ ምንጪ ክቆጻጸር እዩ ዘለዎ። እቲ ገንዘብ ዝደልየሉ ምኽንያት ከኣ ሓደ ውልቀ መላኺ ንበይኑ ብዘይ ሓገዝ ንሃገር ምልእቲ መሪሑ ገባርን ሓዳግን ዝኸውን ስለ ዘየለ ነቶም መሳርሒኡ ክኾኑ ዝደልዩ መዐሸዊ ከምኡ ድማ ጅብኦም መሊእኻ ኣጀንዳኻ ምፍጻም እዩ ዝጥቀመሉ። ሳዳም ከኣ ሓደ ካብቶም ስልጣን ክብሕቱ ዝደልዩ ዝነበሩ መራሕቲ ከም ምዃኑ መጠን ነዚኣ ጽቡቕ ገይሩ እዩ ዝፈልጣ ነይሩ። በዚ ኸኣ ሳዳም ብ1972 ሓላፊ ትካላት ነዳዲ እታ ሃገር ምስ ኮነ ኣብ ኢዱ ገንዘብ እተፍሪ ምንጪ ከም ዝተቖጻጸረ ዝፈለጠ። ከምቲ ኣቐዲሙ ዝተጠቕሰ ኸኣ ምስዚ ጭካነ ተሓዊሱ ኣብ ስልጣን ቀልጢፉ ክመጽእ እዩ ዘኽእሎ። ሳዳም ኣብቲ ግዜ ዋላ ድሕሪ እቲ ሽዑ ፕሬዚደንት ዝነበረ ወዲ ሓወቡኡ ካልኣይ ዝለዓለ መራሒ ናይታ ሃገር ክኸውን እንተበቕዐ፣ ሳዳም ግና እታ ዝለዓለ ስልጣን ዝኾነት ፕሬዚደንትነት እዩ ዝደሊ ነይሩ። በዚ ኸኣ ብድሕሪ መጋረጃ ኮይኑ ንኹሉ ናብ ስልጣን ከይመጽእ ክዕንቅፎ ዝኽእል እንዳኣለየ ድሕሪ ምጽናሕ፣ ነቲ ስማዊ ፕሬዚደንት እምበር ወላ ሓንቲ ዘይገብር በዓል ስልጣን እንዳኾነ ዝመጸ ወዲ ሓወቦኡ ዝነበረ ፕሬዚደንት ካብ ስልጣን ክእለዩ ክደፋፍኦ ጀሚሩ። እቲ ፕሬዚደንት ድማ ጭካነ ሳዳምን ክሳብ ክንደይ ስልጣን ይደሊ ከም ዝኾነን ጽቡቕ ገይሩ ይፈልጥ ብምንባሩ እምቢ እንድሕር ኢሉ ህይወቱ ክስእን እውን ተኽእሎ ከም ዘለዎ ብምፍላጥ እዩ ካብ ስልጣኑ ክእለ ክሓስብ ዝጀመረ። በዚ ኸኣ ሳዳም ዳርጋ ብዕሊ ፕሬዚደንት ኣይኹን እምበር ብድሕሪ መጋረጃ ኩሉ ዘካይድ ኣብ ውሽጢ ሰልፉ ኸኣ ልዑል ተቐባልነት ዝነበሮ መራሒ ስለ ዝነበረ እዩ። በዚ ኸኣ ኣልባክር ብ1979 ካብ ስልጣኑ ብገዛእ ፍቓዱ ከም ዝወረደ እዩ ሓቢሩ። ኣብዚኣ ዝኾነ ውልቀ መላኺ ስልጣን ምስ ሓዘ ዝገብራ እንድሕር ኣሎ ኸኣ እቶም ምስኡ ክሳብ ስልጣን ዝበጽሕ ብጾቱ ዝነበሩ ምቕንጻል እዩ። እዚ ብጾትካ ናይ ምቕንጻል ተግባር ከኣ ኣብ ናይ ሳዳም ጥራይ ዘይኮነ ኣብ ናይ ብዙሓት ውልቀ መለኽቲ ታሪኻት ተራእዩ እዩ ዝፈልጥ። በዚ ኸኣ ሳዳም ነዛ ንሱ ጨካን ዘይምሕር ምዃኑ ክፍለጠላ ዝወሰነ ኣኼባ ክገብር ዝወሰነ። እቲ ኣኼባ ኸኣ ሳዳም ነቲ ወዲ ሓወቦኡ ተኪኡ ፕሬዚደንት ካብ ዝኸውን ልክዕ ድሕሪ 6 መዓልቲ እዩ ገይርዋ። ቅድሚ እዚ ኣኼባ ግና ሳዳም ምስኡ ብዙሕ ስለ ዘይሰማማዕ ቅድሚ ሕጂ እውን ኣሲርዎ ዝፈልጥ ላዕለዋይ በዓል ስልጣን ዒራቕን ሰልፊ በዓስን ዝነበረ ሙሒ ዓብደል ሑሴን ዝበሃል በዓል ስልጣን ብመንገዲ ናቱ ወተሃደራት ገይሩ ብምእሳር ከሳቕዮ እንከሎ እንድሕር ብህይወት ክነብር ደልዩ ዝተባህሎ ክገብር ሓተቶ። ሙሒ ግና ከመይ ገይረ ከምዚ ክብል ምስ በለ እሞ ጓልካ ኣብ ቅድሚ ዓይንኻ ኣምጺና ክንቀትላ ኢና ተባህለ። ንሱ ኸኣ ጓለይን ንዓይን ግደፉን እምበር ድልየትኩም ክገብር እየ በሎም። በዚ ኸኣ እታ ብሳዳም ዝተዳለወት እንታይ ክብል ከም ዘለዎ እትሕብር ወረቐት ተዋህበቶ። እታ ወረቐት ከኣ ብሓጺሩ ንሕና ንሳዳም ዓሊና ምስ ሶርያ ሓንቲ ሃገር ኮይና ክንተሓዋወስ እሞ ሓፍዝ ኣልኣሳድ ከኣ ክመርሓና ሓሲብና እትብል እያ ነይራ። በዚ ኸኣ ካብቲ ዝነበሮ ቁስልታት ከም ዝሓዊ ተገቢሩ ኣብቲ ብዕለት 22 ወርሒ 7 1979 ዝተገብረ ኣኼባ ኣብ ቅድሚ እቶም ተኣኪቦም ዝነበሩ ላዕለዎት ሓለፍቲ ዒራቕን ሰልፊ በዓስን ቀሪቡ እቲ ንሳዳም ክንቅንጽሎ መዲብና ምስ ሶርያ ክንሕወስ ፈቲና ዝበሎ ቃላት እንዳፈርሐ እዩ ዘውፅአ። ብድሕሪ እዚ ድማ እቶም ናብ ስልጣን ክትመጽእ ዝሓገዙኻ ብጾትካ ኣብ ስልጣን ውልቀ መላኺ ኮይንካ ክትቅጽል ግና ዘይሕግዙኻን ንጹሃትን ምዃኖም ጥራይ ዘይኮነ ክቃወሙኻ እውን ዝለዓለ ተኽእሎ ስለ ዘሎ ምእላዮም እንኮ ምርጫ ምዃኑ ዝፈልጥ ሳዳም ሑሴን ኣብቲ መድረኽ ደይቡ ኣብዛ ሃገርናን ሰልፍናን ውዲት ኣሊሞም መሳርዕና ክዘርጉ ዝደልዩ ሓምሻይ መስርዕ ኣለውና ክብል እዩ ተዛሪቡ። ምናልባት ሓምሻይ መስርዕ ትብል ቃል ብብዝሒ ዝሰማዕኹማ እንታይ እያ ዝብል ሕቶ ክመጽእ ይኽእል እዩ። ሓምሻይ መስርዕ ማለት ኣብ ውሽጢ ሓደ ዓቢ ጉጅለ ክኸውን ይኽእል፣ ምትእኽኻብ ክኸውን ይኽእል፣ ኪንኡ እውን ሰልፊ ክኸውን ይኽእል። ዝኾነ ይኹን ብዘየገድስ ሓደ ዕላማ ዘለዎ ዓቢ ጉጅለ ኣብ ውሽጡ ነቲ ናይቲ ዓቢ ጉጅለ ዕላማ ተቃዊሙ ምስቲ በቲ ዓቢ ጉጅለ ጸላኢ ዝበሃል ወገን ዝተሓባበር ዘበለ ሓምሻይ መስርዕ እዩ ዝበሃል። እዛ ቃል ከኣ ብብዝሒ ኣብ ውግእ ሓድሕድ እስጳኛ ዝተመስረተት ኮይና ብቋንቋ እስጳኛ ከኣ ኩንታ ኮሎመን ተባሂላ ትጽዋዕ ድሕሪ ምንባራ ብእንግሊሽ ፊፍስ ኮሎመን ተባሂላ ብብዝሒ ኣብ ፖለቲካ ክትደጋገም ምስ ጀመረት እዩ ኣብ ብዙሓት ሃገራት ብዝተፈላለየ ቋንቋ ተተርጒማ ገለ ኣብ ቅኑዕ ሓቀኛ ጥልመት ክጥቀሙላ እንከለዉ ገለ ድማ መናውሒ ስልጣኖምን መዐሸዊ ህዝብን እዮም ገይሮማ። ካብዚኦም ነዛ ቃል መዐሸዊ ህዝቢ ዝገበሩ መራሕቲ ከኣ ሓደ ሳዳም ኮይኑ ኣብቲ ኣኼባ ወፂኡ ኣብዚ ሰልፍና ሓምሻይ መስርዕ ኣለውና፣ እዚኦም ነዚ ሰልፍና ከምኡ ድማ ነዚ ሃገር ጠሊሞም እዮም ብምባል ድማ ሕጂ ሽሙ ዝጸዋዕኽዎ ጭርሖ ናይቲ ሰልፊ ኢሉ ካብዚ ኣኼባ ይውጻእ ክብል እዩ ተዛሪቡ። እቶም ተኣኻኺቦም ዝነበሩ ኣባላት ሰልፊ ድማ ጭካነ ሳዳም ስለ ዝፈልጡ ሽሞም ከይትጽዋዕ ኣብ ኩትር ፍርሒ እዮም ኣትዮም። ሳዳም ከኣ ኣሽማት ክጽውዕ ክጅምር እንከሎ እቶም ኣብ ደገ ዝነበሩ ንሱ ዝእዝዞም ወተሃደራት ድማ ዘዝወፀ እንዳቆለቡ ክሕዙ እዮም ጀሚሮም። በዚ ኸኣ ካብቶም ኣባላት ሰልፉ ጠሊሞም ንዓይ ክግምጥሉና ሓሲቦም ዝበሎም ኣስታት 68 ላዕለዎት ሰበ ስልጣን ይጸዊዑ። እቲ ኣኼባ ኸኣ ሳዳም ክሳብ ክንደይ ጨካን ከምኡ ድማ ዘይምሕር ውልቀ መላኺ ከም ዝኾነ፣ ዝኾነ ክግምጥሎ ዝሓስብ ከኣ እንታይ ከም ዘጋጥሞ ክፈልጥ ዝደለየን ክመስል ብቪድዮ ክትቅዳሕን ክትዝርጋሕን እዩ ኣዚዙ። እታ ናይቲ ኣኼባ ቪድዮ ኸኣ ኣብዚ ዩትዩብ እውን ዘላ ኮይና ፍርሒ እቶም ኣብቲ ኣኼባ ዝነበሩ ኣባላት ሰልፊ ድማ ካብቲ ድምጾም እዩ ዝፍለጥ። ሳዳም ሑሴን ከኣ ሽጋርኡ እንዳትከኸ ንኹሎም እቶም ጠላማት ዝበሎም ድሕሪ ምጽውዑ እዚኦም እዮም ጠሊሞም ኢሉ ዘረብኡ ምስ ወድአ ካብቶም ኣብኡ ዝነበሩ ሽሞም ከይጽዋዕ ዝፈርሑ ዝነበሩ ኣባላት በብሓደ እንዳተስኡ ትንፋሶም ክመልቕ ዝደለየን ክመስል እንዳበኸዩ ብሽም ሳዳምን እቲ ሰልፍን ዓው ኢሎም ክጭርሑ ከምኡ ድማ ነበረልና እንዳበሉ ክምጉሱ እዮም ተራእዮም። ብድሕሪ እዚ ኸኣ ሳዳም እቶም ዝተረፉ ኣባላት ሰልፉ ተሳተፍቲ ናይቲ ዝገብሮ ዝነበረ ጭካነ ዝተሓወሶ ገበን ኮይኖም ኢዶም ብደም ዝጠልቀየ ንምግባሩ ንነፍሲ ወከፍ ላዕለዋይ ሓላፊ ሽጉጥ ሂቡ ነቶም ኣሽማቶም ዝተጸውዑ ብጾቶም ከምኡ ድማ ነቲ ብሓሶት መስክር ኢሎም ኣይንቐትለካን ኢና ዝበልዎ ሙሒ ኣሲሮም ቀተልዎም ዝብል ትእዛዝ እዩ ኣሕሊፉ። ኣብቲ ግዜ ዝተቐትሉ ሰበ ስልጣን ድማ ኩሎም ሓካይም፣ ጠበቓታት፣ ጋዜጠኛታት፣ ኮታስ ትምህርቲ ዝጸገቡ ነቲ ሰልፊ ኣብቲ ደረጃ ክበጽሕ ዝሓገዙ ምሁራት ከም ዝነበሩ እዩ ዝግለጽ። በዚ ኸኣ ሳዳም ናብ ዝጠወኻዮም ዝጥወዩ ብዙሕ ትምህርቲ ዘይብሎም ገዲፉ ነቶም ከቀናቐንዎ ዝኽእሉ እዩ ኣጥፊእዎም። እዛ ኣኼባ ኸኣ ነቶም ዝተረፉ ዝኾነ ምልዕዓል ከይሓስቡ ጽቡቕ መፈራርሒት እያ ኮይናቶ። ድሓር ግዜ ኣብ ካልእ እዋን ሳዳም ብዛዕባ እቲ ኣኼባ ተሓቲቱ ኣብ ዝመለሰሉ ግዜ ኩሉ ግዜ ንካልእ ኣሊኻ ናብ ስልጣን እንተመጺኻ ንዓኻ እውን ኣንጻርካ ዝለዓሉ ክህልው ግድን እዩ ብምባል ሳዳም ብተዘዋዋሪ መንገዲ ኣብ ስልጣን ከይመጽዎ ከም ዝቐተሎም እዩ ተዛሪቡ። ብድሕሪ እዚ ድማ ሳዳም ደቂ ሓወቦኡን እቶም ጽሉላት ክትብሎም ዝቐልል ደቆን እንዳገበረ ነታ ሃገር ን24 ዓመታት እዩ ክሳብ እታ ብወራር ኣሜሪካ ካብ ስልጣኑ ዝእለ ነታ ኣብ ዓለም ካብ ዝሃብተመ ሃገራት ዓለም ዝኾነት ዒራቕ ሓታቲ ብዘይብሉ ክመርሓ ዝኸኣለ። ኣብ 2006 ከኣ ኣብ ስልጣን እንከሎ ብዝገበሮ ቅትለት ብገዛእ ደቂ ሃገሩ ንሞት ተፈሪዱ ብቐጥታ ብመንገዲ ቴሌቭዥን ኣብ ዝተመሓላለፈ ቪድዮ እዩ ፍርዱ ኣብ ግብሪ ዝወዓለ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።